سلام تخططت نيت channel كمي تخونو لومي حنت فليز بلد عرستي هي غريبة زلخو ناي لوما عرست مرتنا بزعبا زهلو كنتاتنا هزبنا أب سدد زلو يعقون نساد ما مچم أبزن ريو زلنا أبكل تمعات دي أب نفسك معاتي حدا منسي تفيو حدا منسي تقديو حدا خمز خينو حماق بزحي زي ما تصنع زلو بفلاي دما أبتم نعشتو أبكلي كاب عصر شو من تكسب أسران حمشن كسب أسران شعتن زلو عدما زلو نعشتو ولدو زقاتم زلو صقامات مالتيو مچم كلنا خم نفلطو نزوم نعشتو بزح نغفيتاتات بزح زي كون نقرات قبل اليوم نوردينا من البات كمو كونو يقوليو تازخفت نحمامي لنايو الراي كابي متي اتغالا يفلطن يعني انتاي كنت زقدس زلو እዚኦም ሰባት እዚኣቶም ኣተዓባቢዮም ድሕሪት ምርሲ ኢልና እንተሪእናዮ ካብ ዝውለዱ ፅቡቕ ነገር ዘይረኣዩ ሰባት እዮም የስ እቶም ቅድሚኦም ዝነበርና እውን ፅቡቕ ሪኢና ማለት ኣይኮነም ብዙሕ ሕማቕ ኢና ሪኢና ግን ናይ እዚኦም ፍልይ ዝበለ እዩ መብዛሕትኦም ዳርጋ ንሶም ዝጎበዝብሉ ደቂ 15 ዓመት ኣብ 2005 ገልታት እዮም ነይሮም ሰቦ ተስዓ ዝተወለደሲ ኣብ 2005 ይወዲ 15 ዓመት ነይሩ ኣብቲ ግዜ እቲ እንታይ ዓይነት ፀገም ነይሩ ኣብ ዓድና ንፈልጦ ኢና ሕጂውን ፀገም የለ ማለት ኣይኮነም ዳርጋ ሙሉእ ጉብዝንኦም ብግፋ ብገለገለ ብዙሕ ካርታት ዝረኣዩ ስለዚ ፅቡቕ ናይ ዓድና ስለዘይረኣዩ ኩሉ ሕማቕ እሱ ኣብ ሓንጎሎም ስደት ከዓ ዝገደደ ማለት እዩ ሱዳን ድዮም ነይሮም ሊብያ ድዮም ነይሮም ብዙሕ ትራውማ ዘለዎም ሰባት እዮም ስለዚ እቲ ዝነብርዎ ዘለዉ ሂወት ሕጂ ኣብ ኤሮጳ ኣይኮነን ፀገም እቲ ኩሉ ድምር ናይ ሂወቶም ተሪኻዮ ብምሉእ ይፀገም ሕጂ ብዛዕባ ነዊሕ ክትንተን ይኽእል እዩ ብዙሕ ሰብ ይዛረብ ኣሎ ኢኻ ኣነ ንዑ ግድፍ ኣቢለ እንታይ ክብል ይደሊ ሓውና ኣቤል ካልኦት ኣሕዋትና ኩሎም መንግስተ ሰማይ ይኽፈተሎም ኣምላኽ ኣብ የማኑ ይቀበሎም ብጣዕሚ ዘሕዝንን ልብኻ ዝሰብርን እንድዩ የግዳስ ናብቶም ተሪፎም ዘለዉ ካ ክንሰርሕ ምክንያቱ ሕጂ ጫውጫው ንብል ኢና ሰብ ምስ ሞተ ውይ ንብል ኢና እኮ ድሕሪኡ ግን እንታይ ይግበር እዩ ትሕቶ ኣብቲ ተሪፉ ዘሎ ኣተኲርካ ምስራሕ ናይ ኩልና ሓላፍነት ኮይኑ ይስማዓኒ ስለዚ ኣነ ልዕለይኹም ዝፈልጦ የብለይን ወይ ልዕለይኹም ዝኽእሎ የብለይን ተዓቕመይ ግን ነቶም ንዓሹ ዘለዉ ከም ገለ ኢሎም ክሪዋን ተኽኢሎም ቁሩብ ተስፋ ክትቦም ትኽእል ከተፀናንዖም ትኽእል ዝበልኳ ንእሽተይ ቪድዮ እያ እሞ ፅን ኢልኩም ተሰሚዕኩምኒ ብዛዕባ እያ እታ ኣርእስትናትካ ድማ እታ ኣርእስትና ሎሚ ድማ ከመይ ጌርና ኣብ ነፍስና ንተኣማመን ወይ ነፍስና ንኣምን ከምኡ ድማ ከመይ ጌርና ንነፍስና ቀዳማይ መሓዛኣ ዓርካ ንኾና እያ ትብል ኣርእስቲ ስለዚ ናብታ ቀዳመይቲ ነጥቢ ክኸይድ እታ ቀዳመይቲ first things first ኢለ ኣለኹ ሓንቲ ክትርዳእና ዘለዋ ኣብዛ ዓለም እዚኣ ንዓኻ ወይ ንዓኺ እታ ቀዳማይ ኣገዳሲ ነገር ንስኻ ኢኻ ብዘየገድስ ስድራኻ ኣዴኻ ኣቦኻ ሓውኻ ሓፍትኻ ናምበር ዋን ኣብ ሂወት ናትካ ክኸውን ዘለዎ ንስኻ ኢኻ የስ ስስዐዩ ተበላፅዩ ፈታዊ ነብሲ እዩ ዝደለኹም ክትብልዎ ትኽእሉ ኢኹም የስ ቀዳማይ ኣብ ነፍስኻ ከተተኩር ኣለካ ንስኻ እንተዘይጥዒኻ ንስኻ እንተዘይጥዒሙካ ንካልእ ክትህብ ክትሕግዝ ኣይትኽእልን ኢኻ ምክንያቱ ዘይብሉ ክህብ ኣይክእልን እዩ ኣብ ውሽጥና ዘይብልና ኮይና ክንህብ ንፍትን ዘለና እቲ ንህቦ ድማ ክቐፅል ዘይክእል ዘሎ መጀመርያ ነፍስና ንፍለጥ ነፍስና ንሓግዝ ድሕሪኡ እቲ ካልእ ዝመፅእ ኩሉ ነገር ንዓኻ ወይ ንዓኺ ዝጥዕመክ ግበሪ ንዓኻ ወይ ንዓኺ ዝጥዕመክ ክብል ከለኹ እንታይ እዩ ቀስ ኢልና ክንሪኦ ኢና Your relationship with yourself is the most defining factor in shaping the kind of life you live. ንስኻ ወይ ንስኺ ምስ ነፍስኺ ዘለክ ዝምድና ምስ ነፍስኺ ዘለኪ ርድኢት ንሱ ትወሳኒ እንታይ ዓይነት ሂወት ክትነብር ምዃንካ እንታይ ዓይነት ሂወት ክትነብር ከም ምዃንኪ ዝገልፅ ማለት እዩ ምስ ነፍስኽስ እንታይ ዝምድና ኣለኪ ምስ ነፍስኻ ኸ እንታይ ዓይነት ዝምድና መሓዙት ዲኹም ትፋተው ዲኹም ወይስ ጠቕላላይ ትፋለጡን ኢኹም ዝበዝሐ ሰብ ካብ ነፍሱ ይዝሃድም that's why ኩሉ ግዜ ወይ ሙዚቃ ወይ ፊልሚ ወይ ገለ ወይ ጫውጫው በይኑ ኣብ ፅምዋ ክኸውን ኣይደልን እዩ ዋይ ምስ ነፍሱ ስለዘይፋለጥ ምስ ነፍሱ ዝምድና ስለዘይብሉ ብኻልእ ክገልፀልኩም ተፍቅር ጓል ወይ ተፍቅር ወዲ እንተለኪ እንታይ ኢኻ ትመርፅ ኣብ መንጎ ጫውጫው ኣብ መንጎ እኩብቲ ኢኻ ትፈልጥ ክትከውን ትመርፅ ወይስ በይንኻ ብሕት ኢልካ ክትዕልል ብርግፅ በይንኻ ኣብ ፅምው ዝበለ ህድእ ኣብ ዝበለ በይንኻ
ጉጅም ክትብል ኢኻ ትደሊ ኤግዛክትሊ ነፍስኻ ተፍቅራ ተኮይንካ እውን ኣብ በይንኻ ክትኮን ከለኻ ጥዑም ዕላል ምስ ነፍስኻ በይንኻ ሻሂ በይንኻ ፅቡቕ ነገር ክትገብር ኣየሰክፈካን እዩ ኣይከብደካን እዩ እዚ ኣይና ክንገብራ ዘይንደሊ በይንና ክንከውን ኣይንደሊና ምክንያቱ ምስ ነፍስና ዝምድና ወይ ርዲኢት ኣፍልጦ ስለ ዘይብልና ስለዚ እዚኣ ሓንቲ ካብቲ ክትቅየር ዘለዋ እንታይ ግን ይብል የለኹን ምስ ሰብ ርክብ ክንገድፎ ኣለና ይብል የለኹን ከነስተውዕል ኣለና ባላንስ ሚዛን ክሕዝ ኣለዎ ክልቲኡ ምስ ሰብ ዘለካ ዝምድና ምስ ነፍስኻ ዘለካ ዝምድና ክልቲኡ ኣይነፃፀልን እዩ የግዳስ ንሕና እንታይ ንገብር መብዛሕትኡ ዝምድናታትና ምስ ሰባት ምስ ነገራት ምስ ቴክኖሎጂ ምስ ነፍስና ግን ዝምድና ግዜ ኣይንህብን ኢና ዝምድና ክንፈጥር እዚኣ ቀዳመይቲ እያ the less you love yourself and the less you listen to yourself and understand yourself the more you get confused angry and frustrated with your life ምስ ነፍስኻ መጠን ውሑድ ኣፍልጦ ንነፍስኻ መጠን ውሑድ ግዜ ዝሃብካያ ከምኡውን ነፍስኻ መጠን ውሑድ ርዲኢት ኣብ ነፍስኻ ዘለካ ብመጠኑ ሂወትካ ጭንቀት ክህልዎ እዩ ብመጠኑ ድንግርግር ዝበለ ሂወት ክህልወካ እዩ ብመንፅሩ ድማ ኩሉ ግዜ ኣብ ሕርቃንን ብስጭትን ክትኣቱ ኢኻ ምክንያቱ ንነፍስኻ ተቐዳማይ ክትሕግዛ ዝግባእካ ስለ ዘይፈለጥካያን ስለ ዘይተኸናኸንካያን ስለዚ እዚኣ ተቐዳመይቲ ነጥቢ እያ እታ ካልአይቲ ነጥቢ practicing self love ነፍስኻ ክትፈቱ ነፍስኻ ከተፍቅሪ ይብል ፀኒሐ ብኸመይ ከተፍቅራ ነፍስኻ ነፍስና ምፍቃር ጥዑም ዘረባ ነፍሰየ የፍቅረክየ ይፈትወክየ ይሓልየልክየ ምባል ጥራይ ኣያክልኒ የስ ክንብላ ኣለና I love myself ይፈትወክየ የፍቅረክየ ይሓልየልክየ ልክዕ ከምቲ ንጓል ወይ ንወዲ ንብሎ ንነፍስና እውን ከምኡ ክንብላ ኣለና የስ እቲ ኣፍርሜሽን ምባል ፅቡቕ እዩ ንበይኑ ግን ኣኻል ኣይኮነን ነፍስኻ ምፍቃር እንታይ ምዃኑ ክንርኢና ነፍስኻ ምፍቃር እቲ ንብሎ ፀናሕና ተደመሮ ኣገደስቲ ስራሓት ፍፃሜታት ተግባራት ዘድልዮ ስራሕ እዩ ብዘረባ ጥራይ ዝኸውን ኣይኮነን ምስኡ ዝኸይድ ነፍስኻ ተፍቅራ እንድሕር ኮይንካ ምልክት ንኣብነት ምስ ጓል ፍቅሪ እንተለካ ወይ ምስ ወዲ ፍቅሪ እንተለኪ ፍቅርኺ ብምንታይ ክትገልፀሉ ናይ ወዳት ክነግር ነታ ጓል ተፍቅራ ተኮይንካ የስ መጠን ክንደይ ከም ተፍቅራ ትገልፀላ ደገ ውፂኻ ሻሂ ትሰትያ ኩሉ ግዜ ክትሓቕፋ ትፍትን ምሳ ክትከውን ትደሊ ትድውለላ ትፅሕፈላ ልክዕ ነፍስኻ ተፍቅር ተኮይንካ ስለዚ የፍቅረክየ ስለ ዝበልካያ ጥራይ እታ ጓል ፍቅሪ ይመስላን እዩ እዚ ተግባራት ክትውስኸሉ ኣለካ ናይ ኣብ ፍቅሪ ጥራይ እኹል ኣይኮነን ነፍስና እውን ልክዕ ከምእያ ዝተሊ ንነፍስኻ ወይ ንነፍስኺ ተፍቅርዮ እንተኮይንኪ እንታይ ክትገብር ኣለካ ከርእየኩም እየ ቀዳማይ ንነፍሱ ዘፍቅር ሰብ ክገብሮ ዘሎ ቀዳማይ ንነፍሱ ዝኸውን ግዜን ቦታን ክህልዎ ክኽእል ኣለዎ ልክዕ ከምቲ ንሰብ ነፍቅሮ ግዜን ቦታን ፈሊና ምስኡ ክንከውን ንደሊ ነፍስና እውን ግዜን ቦታን ነፍለየላ ኩሉ ዝግባእ ፅቡቕ ነገር ከምቲ ንሰባት ፅቡቕ ተገይርናሎም ዝሕጎሱ ነፍስና እውን ፅቡቕ ተገይርናላ ትሕጎስ እያ ንሕና ግን እንታይ መስለና ፅቡቕ ክዳን ጥራይ ዝሕጉሳ እዩ ዝመስለና ኖ that's wrong ክዳን ኢንፋክት የለን ኣብዚ ምስኡ ይከይድኒ ክዳን የስ ጥቕሚ ኣለዎ ግን ክሳዕ ክንዱ ተራ የብሉን ክዳን ቀዳማይ ግዜን ቦታ ንነፍስና ክንህባ ክንክእል ኣለና ካልኣይ ጥዕና ዘለዎ ምግቢ ምክንያቱ ንሕና ክዳንና ኣይኮንናን ሰባት ንዓና ክርእዩና ከለዉ ብክዳንና ክፈርዱና ክእሉ እዮም ንሕና እታ ሂወትና ግን እቲ ንሕና ንምገቦ እዩ ምክንያቱ እቲ ንወስዶ ምግቢ ንሱ እዩ ዘንቀሳቅሰና እቲ ንወስዶ ምግቢ ንሱ እዩ ናይ ሓንጎልና ቀንዲ መንቀሳቀስን ከመይ ንሓስብ እንታይ ንገብር ይጠቕመና ኢንፋክት ሓደ ሪሰርች እንታይ ገይሮም ስትረስድ ወይ ዲፕረስድ ዝኾኑ ሰባት ወሲዶም ፅቡቕ ዝኾነ ኣመጋግባን ኣብ ፅቡቕ ዝኾነ ቦታን ብተደጋጋሚ ክወስድዎም ምስ ጀመሩ ብዘይ ዝኾነ መድሃኒት እቲ ናቶም ዲፕሬሽን ንታሕቲ ክወርድ ተራእዩ ክገድፎም ጀሚሩ ማለት እዩ ስለዚ ፅቡቕ ኣመጋግባ ካብ መጠን ንላዕሊ ተራእዩ ዘለዎ ዝተመጣጠነ ምግቢ ፍሩታታት ማለት እዩ ከምኡውን ካብ ስብሕን ካብ ካልእ ጎዳኢ ምግቢ እንተኣሊና ፍሩታታት ኣሕምልቲ ካልእ እውን ብዙሕ ቪድዮ ገይረ ኣለኹ ንዓና ዝጠቕመና ምግቢ እንታይ ምዃኑ ሕጂ ናብኡ ከይድ ኣይደልን እየ ስለዚ ፅቡቕ ኣመጋግባ ኣገዳሲ እዩ ካልኣይ እኹል ድቃስ ሰብ ክንደይ ድቅስ ብዘይገድስ ግን ድቃስ ካብ መጠን ንላዕሊ ንሓንጎልና ንኣካልናን ዓብ ተራ ኣለዎ ንሓጎስና እውን ተራ ኣለዎ ስለዚ ኣቨሬጅ ሰብ ማእከላይ ገምጋም 8 ሰዓት ይብሉ ከምኡ ድማ ስፖርት ቀፃልነት ዘለዎ ስፖርት ምንቅስቃስ ናይ ኣካላት ኣብ ገዛኻ ኣብቲ ዘለኻዮ ግን
ቀጻልነት ዘለዎ ኣነ ሕጂ ነዚያ ቪድዮ ክገብር ከለዎ ቅድሚ 2 ሰዓት ናይ 37 ደቂቕ ስፖርት ገይረ ኣብ ገዛይ ስለዚ ነዛ ቪድዮ ክገብር ከለዎ ሞር ኤነርጂ ሞር ፓወር ኣለኒ ማለት እዩ ስለዚ ቀጻልነት ገብረሎ ሓንቲ መዓልቲ እናሰገርካ ድዩ ክልተ መዓልቲ እናሰገርካ ግን ቀጻልነት ዘለዎ ስፖርት ሳልሳይ ፕሌይ ታይም ናይ ምዝንጋዕ ናይ ኢንጆይመንት ግዜ ክህልወና ኣለዎ ምስ ኣዕሩኽትና ድዩ ምስ ነፍስና ድዩ ምስ ከባቢና ድዩ ንዘናግዓሉ ግዜ ግድን ክህልወና ኣለዎ እንደገና ሕማቕ ፅልዋታት ኣብ ከባቢና ከነርሕቕ ኣለና ካብ ሰባት ይኹን ካብ ነገራት ካብ ቴክኖሎጂ ካብኡ ክንእለ ክንክእል ኣለና ኣመስገንቲ ሰባት ድማ ክንከውን ኣለና yourself is the only thing you can fully depend on ንስኻ ነፍስኻ እቲ ቀዳማይ ፀዋርናትካ ሓጋዝናትካ ኣብኡ ክትምርኮስ ትኽእል ኣብ ኣካላትካ ናብ ነፍስኻን ጥራይ እዩ ኣብ ሰብ ክትምርኮስ ኣይትኽእልን ኢኻ ሰብ ኣብ ክልተ ነገራት ክፅጋዕ ይኽእል ቀዳማይ ኣብ ኣምላኹ ካልኣይ ድማ ኣብ ነፍሱ እቲ ካልእ ኩሉ ክፀንሕ ይኽእል ከይፀንሕ ይኽእል እዞም ክልተ ግን ክህልው ይኽእሉ እዮም ስለዚ ኣብ ኣምላኽካን ኣብ ነፍስኻን ነፍስኻ ካብ ፅቡቕ ተጌርካላ ፅቡቕ ክትመፀልካ እያ ሕማቕ ተጌርካላ ድማ ከምታ ዘረእካዮ ማለት እዩ ሳልሳይ open your heart እጃኹም ልብኹም ክፈትዎ ኣብ ልብና ዘሎ ጓሓፍ ክወፅእ ኣለዎ የስ ኣብ ፅርግያ ኣይኮነን ክወፅእ ዘሎ ኣብ ልብና ዘሎ ጓሓፍ ግን ብኸመይ ክነውፅኦ ክንርኢ ኣለና መጀመርያ ኩልና ኣብ ሂወትና ጌጋታት ፈፂምና ኢና ድኻምነታት ኣለና እዩ ብዙሕ ዘተዓሰናን ደስ ዘየብለና ነገራት ኣለና እዩ ንኩሉ ሰብ ኣለዎ ግን ነዚ ከምኡ ምዃኑ ነፍስኻ ምስ ኩሉ ፀገማታ ከም ዘላቶ ምስ ኩሉ ሕማቕናታ ብዓይንኻ ክትሪኣ ከለካ ሕማቕ ዘለዋ ምስኣ ከተፍቅር ኣለካ ኣነ ምስ ኩሉ ፀገማተይ ምስ ኩሉ ድኽመታተይን ጌጋታተይን ንነፍሰይ የፍቅራየ ምክንያቱ ካልእ ነፍሲ የብለይ እዚኣ ጥራይ ዘላትኒ ስለዚ ንዓ ብፅቡቅ ክከናኸን ክኽእል ኣለኒ ሓላፍነት ኣምላኽ ዝሃበኒ ነዚኣ ምክንኻን ክኽእል ኣለኒ ስለዚ በቲ ሓደ ኩሉ ሕማቕናን ፅቡቕናን ክንቅበሎ ኣለና ክንቅበሎ ጥራይ ዘይኮነስ ንሱ ከሎ ከነፍቅር ኣለና ነፍስና ክንፈርዳን ክንክዕባን ክንዕቃን ኣይግባእን try to find the reason for every negative emotion every shameful act every word and deed that you regret now እዚ ኩሉ ኣብ ውሽጥና ዘጣዓሰና ዘረባታት ይኹን ተግባራት ይኹን ፍፃሜታት ኣብ ሂወትና ዘለዉ ኩሎም ከነስተውዕለሎም ኣለና ካበዮም ዝብገሱ እንታይ ምንጭናቶም ስለምንታይ ከምዚ ክሓስብ ይኽእል ኣነ ኢልና ምስ ነፍስና ንዛረብ እሞ ሕድገት ንግበረላ ንኻልኦት እኳ ሕድገት ንገብር ነፍስና ግዳልዕሉ ኩሉ ሕድገት ጌርናላ ናብቲ ዝፅቡቕ ነገራ ንበገስ share what you feel think and regret with someone you like and trust try to reduce your garbage inside you ኩሉ ግዜ እታ ውሽጥኻ ተዓቂሩ ዘሎ ሕማቕ እቲ ዘሰክፈካ እቲ ዘጨንቐካ ምስ ሓደ ተኣምኖ ምስ ሓንቲ ተኣምና ትፈትዋ ሰብ ቀሪብካ ሓውኻ ክኸውን ይኽእል ሓፍትኻ ኣተንፍሶ ይውፃእ ዋላ እቲ ሕማቕ ዝኾነ እውን ይውፃእ ኣብ ውሽጥኻ እንተዓቢጥካዮ ዝለዓለ ፀገም እዩ ዝፈጥር እንታይ ይብሉ ንጭንቀትን ንሕማቕ ነገርን ክትዓብጦ እንተፈቲንካ መሊሱ ዝግንፍል ከተተንፍሶ ኣለካ ሕጂ ብዙሓት ሰባት እንዲኹም ትፅሕፉለይ ንኩልኹም ክሰምዕ ኣይክእልን እየ ኣነ ሓቂ ክነግር ማለት እዩ ነቶም ኣዝዩ ከቢድ ፀገም ዘለዎም ክሰምዕ ፈትን እየ መዓልታዊ ናይ ክንደይ ሰባት እውን ይሰምዕ እየ ንኩሉ ሰብ ግን ኣይክእልን እየ ምክንያቱ ግዜ እውን ንዓይ እውን 24 ሰዓት እዩ ዘለኒ ንኩሉ ዝኸውን ካልኣይ ድማ ኣነ ናይ ስትረስ ወይ ናይ ጭንቀት ወይ ናይ ገለ ክኢላ ኣይኮንኩ ካብ ዘንበብክዎ እየ ዝመክረኩም ዘለኹ ስለዚ ክኢላታት ኣለዉ ናይ ክኢላ ሓገዝ የድልዮ ኣብ ከምኡ ደረጃ እንተለና ኩሉ ግዜ ተወሳኺ ሓገዝ ካብ ክኢላታት ክንረክብ ኣለና ካብ ናይ ኣካላዊ ሕማም ናይ ኣእምሮ ሕማም ኣዝዩ ይብርትዕ ንሱ ዘውርዶ ዕንወት ድማ ይበዝሕ ኣብዚ ግዜ እዚ ከነስተውዕል ኣለና ራብዓይቲ choose your influence ደቂ ሰባት ብዘየገድስ ኣበይ ኩነታት ኣለና ኩሉ ግዜ ተፀለውቲ ኢና ዝፀልወና ኣካል ኣሎ ዝፀልወና ነገር ኣሎ እንታይ ዓይነት ፅልዋይ ኣብ ሂወትና ዝንፀባረቕ ዘሎ ከነስተውዕል ኣለና ክመርፅ ድማ ኣለና ኩሉ እቲ ዘሎ ፅልዋታት እቲ ንዓና ዝጠቕመና ክመርፅ ኣለና ንኣብነት እንታይ ኣሎ ሓደ your belief shape your perspective in life ንስኻ ተኣምኖም ነገራት ኣብ ሂወትካ ንሳቶም እዮም ነቲ ናትካ ኣቀማምታ ኣመለኻኽታ ናይ ሂወትካ ዝገልፅዎ ይብለና ንኣብነት ቶክሲክ ብሊፍ ዝብሎም ኣለዉ ሓደገኛታት ወይ መርዛማት ኣተሓሳስባ ኣለዉ ወይ እምነታት ኣለዉ ንኣብነት ሓደ ካብኦም እንታይ እዩ ሎሚ ዘለኽዎ እዚ ሕጂ ዘለኽዎ ሂወተይ ፅባሕ እውን ከምኡ ክኸውን እዩ ዝብል እምነት እዚ ጌጋ እዩ ምክንያቱ ብምንታይ ጌጋ ኮይኑ ቅድሚ ክንደይ ዓመት ዝነበርካዮ ግዜ ሕሰቦ ኣዝዩ ሕማቕ ግዜ ዝነበርካሉ ግዜ ሽዑ እውን ከምኡ ተሓስብ ነርካ
انتخونا لومي كم يكونن زلو سلازي لومو ورقات تزيبلكا نيجاتيف تلغا تأثير كان تلغا تشجير كان تلغا it's okay صباح كالنا تا نقرات هلوا أبي هيوتكا كل درجة هيوتكا تمنيس كرايو كندي شجرات نيرو عالم كتصل زيت مثلا كاك زينيرو جن تغيروا سلازي إذن لومي ناي صباح مجلس أيقونة كان السؤال كان كلام لنا كالاي I will be happy if زيادة ما أبزو حبرة سبنات الرياء أنا كحقوسي جن كمزي مسرحبكو أبزي مزبصحكو إزي مسرحبكو إزي مزقبركو مستمرعكو كستو حراي مسبلتني تمرتي مسوداكو صراحة مسرحبكو ما عطنا قرات لنا كحقوسي no أجيك تحقوس لك you have to enjoy the process نتي قعزو كتستمغر لك مغنياتو أبزي مزبصحكو كحقوسي زبل جيجايو أنا كومي بالنيرة إيروب أمسا تخويا كحقوسي بالنيرة طلعنا تو مسبلكو immediately كابتلين كوز أعلن نخل جميرة أنا بتمسكها كل كذي جمادي تطوعي بلني سلازي نتازل لخيا كنتات نتصبغ نخدمي جس كعي تخيدي بلي اللخون نتازل لخيا جن تحقق سلا أمزجنا لا نسود ما يتعقد داسي قال why am I alone سلامتها بيني كويني بحتاولنا ناتيسي ناتي حماقي السبع فتوننيو no بين خام وخان زباس حسب تزحية لما بساوم بيني زغيد يحصلت لكم بين خام وخان جبنا يكون yes كل جزء بين خاكوني بلي اللغون بين خاكوني من السبات سوشيالايز مقبار أكيد سبات هاي جد هذا حدا جزء بين خاكون كلها حما أيقونن كفالنا هيوتيو بحما عين ردايو دقنا زقات أمنا personal بول كنا أنا كم زخون عينو صد سب تصرفنا ويتبدلنا ويزخون جيجان تتزاربنا كل نجار personal بوشتي نعنا ورايلك بدل كم زمزة كيرنا عينو صد تغاليتنا بي كابزي نيجاتيف ثوتس ويكا تحساسبان تقالي بنصارو بوزيتيف زخونو سبات كنقرب كنكلالنا سبات نعنا كعبيونا كتقمونا زخونو كنركبن مسؤوم كنلقبن علنا طيب لالو try to surround yourself with positive and progressing as well as uplifting زيوم سبات زياتهم نعاخا زحقسوخا صبوق نجر كم سمعاكا زخبروخا سبات ترغيبكا هيوتكا كبري سمعا هيوتكا كتفكر هذا ما تقدر بنصارو زداخموخا زصرفوخا زخعبوخا زنعاسوخا سبات لو كل جزء نهيوتكا كم تنعاسا يقبركا سلازي كنستوعل لنا بجاهم نحناون ابتق محازوتنا احنا اركنتنا بوزيتيف سبات نخون نتوم محازوتنا خنقيروم نفتن نسخات صبغو بوزيتيف زخونه زلعل نتسب زخبر نقبر توم عرفتنا دما كاو كنمهاركم مهاري يقولوا بنصارو كم زداخمنا زبدلونا سبات تخوينهم دما قسنا بلنا بخالوت كنتكم نفتن وين نعوم دما كنحجزهم نفتن تانا مودتا I want you to remember this one زين حجز بلان كل جزء كذكرون تمنيتيو دليتي دمايو when you start to change and progress you will face opposition حنت كتفلطوا زلكم اب هيوت كتعبي كتلوت كتمعبل مس جمركا تقاومو قدامه يخغاطمكاي كابي يخمت تقاومو كاب كله كاب عروقكا كاب محازوتكي كاب بيتسب كاب ممهارتها مكايتها كاب كلهم تصابو يزمطاكا سيخ تفلطوا لكم سلامنتاي كوم يصابونا كنገልጾ ኢና كل جزء سب كلوت مس جمره تقاومو قلطف يزمطا سلامنتاي تما حزاخي وي تما حزاخه تعركها نسخه حفيل كختلوت مسرايكا انت تبل لها نعركب تبل لها قلطيف كتغوي لها نعركب تبل لها بتصبق دحر خوينو كركبا كايد دحرها and you will be happy both تي زبات حساب كنت هاي قبر كركبا كايد لني كركبا كايد لني نبين خاخت كايد ليكاني مغنياتو نسخه قدمين تخيتا نسود دحر كم زخدخ فلا سلازخون سلازي كما تسكايز دلي زبات حساب ندحريت that's why تقاومو كتعبي قلم جمركا كداغموخا كصرفوخا كقعبوخا كرحقوخا وني خوليا it's okay كفالنا عبيتيو سباتكم انت غيرهم كب بنصارو كرداكلو تعبي خمزه لخي ازيا كرداكم كخلالو كتعبي تجميركا ملكتناتو سبات كتصابوخا سبات كترحقوم كتقدمهم سلا زيدليو سلا زنسخا وينسخ زخغات ما كخلو نفس متأمان غيركي قرب دفرت وسخكي يس كعبيه تطواي تبلونن يوم كتبل عليك تعالى دما كومو كما خذ عبي زلو سبات
ደሊኻ ምስኦም ኮኔክት ትኾን ምክንያቱ ተስፋ ክቡኻ ሞራል ክቡኻ ስለ ዝኽእሉ ስለዚ እዛ ናይ ሎሚ ትምህርቲ ከመይ ጌርና ነዚ ዘሎ ሕንፍሽፍሽ ፀገማት ናይ ሕብረተሰብና ናብ ፅቡቅ ክትሕግዘና ትኽእል ዝበልኳ ብዓቕመይ ንእሽተይ ኣበርክቶ እያ ናተይ ብዓቕመይ ማለት እዩ እዛ ትምህርቲ ምናልባት ትጠቕሞም እንተለዉ ሼር ግበሩሎም ምክንያቱ ኣይፍለጥን እዩ ምናልባት ንገለ ሰብ ክትሕግዝ ትኽእል ትኸውን ከም ወትሩ ብዙሕ ከምዚ ናይ ስትረስ ናይ ጭንቀት ቪድዮታት እውን ኣለና ብዚ ጂድራር ከይድኩም ክትርእይዎን ክትመሃሩሉን ትኽእሉ እቶም ትመሃሩ ዘለኹም ድማ ቀፅልዎ ኣብዛ ናይ ሎሚ ትውስኽዎ ናትኩም ኮሜንት ክፅበየ ላይክን ሼር ግበርዋ ንኻልእ ሰብ ክሕግዝ ስለ ዝኽእል ናይ ሎሚ ግን ኣብዚ ወዲየ ኣለኹ ኣብ ካልእ ክሳብ ንራኸብ ደሓን ኩኑ ቻው